እዙ ድምፅ ራዲዮ ኤረናዩ ኣብ ኤርትራ ተዓጊቶም ዘለዉ ኣሽሓት ወታደራት ሶማል ኣብ ዝሓፀረ ክምለሱን ተዘይኪኢሎም ወለዶም ሰፊሕ ናይ ተቃውሞ ሰልፊ ክውድቡ ምዃኖም ኣጠንቂቖም። ኣብ ኢትዮጵያ ባንክታት 20 ሚታዊት ካብ ዘለቅሕኦ ብዙሕ ገንዘብ ወርሓዊ ኣብ ሃገራዊ ካዝና ከቐምጣ ዘገድድ ኣዋጅ ወፂኡ። ኣብ ሱዳን ብሰንኪ ሽርሒ ተቋሪጹ ነይሩ ዝበሎ መጻረይ ነዳዲ ስርሑ ከም ዝጀመረ መንግስቲ ገሊጹ። ኣረስታት ዜና ክትከታተሉ ጸኒሕኩም ክቡራት ሰማዕትና ዝርዝራቱ ይቕጽል። ኣብ ኤርትራ ተዓጊቶም ዝርከቡ ኣሽሓት ወታደራት ሶማል ኣብ ዝሓፀረ ግዜ ናብ ዓዶም ክምለሱ እንተዘይኪኢሎም ወለዶም ሰፊሕ ናይ ተቃውሞ ሰልፊ ክውድቡ ምዃኖም ኣጠንቂቖም። እቶም ወለዲ ኣብ 27 ጥቅምቲ ብዘካየድዎ ኣኼባ ፕረዚደንት ሓሰን ሼክ ማሕሙድ ናብ ስልጣን ኣብ ዝመጻሉ እዋን ዝኣተዎ መብፅዓ ከተግብር እንተዘይኪኢሉ ተቃውሞ ከካይዱ ምዃኖም ከም ዝሓበሩ መርበብ ዜና ሶማሊ ጋርዲያን ኣፍሊጡ። ፕረዚደንት ሓሰን ሼክ ማሕሙድ ኣብ ወርሒ ግንቦት ናብ ስልጣን ኣብ ዝመጻሉ ኣብ ኤርትራ ተዓጊቶም ዘለዉ ወታደራት ሶማል ብዝቐልጠፈ ክመልሶም ምዃኑ እዩ ተመባፂዑ። ኣብ መፋርቕ ሓምለ ናብ ኤርትራ ወግዓዊ ምብጻሕ ዘካየደቲ ፕረዚደንት ናብ ሃገሩ ድሕሪ ምምላሱ ምስ ወለድቶም ወታደራት ብምርኻብ ነቶም ሶማላውያን ንምምላሶም ይሰርሕ ከም ዘሎ ደጊሙ ኣረጋጊጹ። እንተኾነ ፕረዚደንት ሓሰን ዝሓለፈ ወርሒ መስከረም ኣብ ኣሜሪካ ብዘካየዱ ዑደት ኣብ ሶማል ዘሎ ፖለቲካዊ ኩነታት ክሳብ ዝረጋጋእ ብዝብል ፕረዚደንት ኢሳያስ ኣፈወርቂ ነቶም ሶማላውያን ወታደራት ናብ ዓዶም ክመልሶም ከም ዘይከኣለ ኣፍሊጡ። ኣሜሪካ ኣብ ምምላሶም ኣብ ኤርትራ ተዓጊቶም ዘለዉ ሶማላውያን ወታደራት ክትተሓባበር ድማ ብወግዒ ሓቲቱ። ካብ 2019 ኣትሒዞም በብእዋኑ ናብ ኤርትራ ንስልጠና ከም ዝኣተዉ ዝተሓበረ ኣሳት 5,000 ወታደራት ሶማል ነሳት 2 ዓመታት ዳህዮም ምስ ጠፍአ ወለዶም ብፍላይ ድማ ኣዴታት ኣብ ዝሓለፈ ዓመት ብዘካየዶ ተቃውሞ እዩ ጉዳዮም ናብ ሓፋሽ ቃልዕ ወፂኡ። ሚድያታት ሶማል እቶም ወታደራት ኣብ ትግራይ ኣብ ዝተወልዐ ኩናት ከም ዝተሳተፉን ሓያሎ ካብኣቶም ድማ ከም ዝሞቱን ኣብ ጸብጻባተን ኣስፊረን። መንግስቲ ሶማል ግና ነቲ ብሚድያ ዝቐረበ ጸብጻባት ነጺግዎ እዩ። እቶም ን3 ዓመታት ኣብ ኤርትራ ተዓጊቶም ዘለዉ ሶማላውያን ምስ ባርነት ዝመሳሰል ኩነታት ተታሒዞም ከም ዘለዉ ሃዲሞም ናብ ዓዶም ዝተመልሱ ወታደራት ብምዝርራብ እተን ሚድያታት ብተወሳኺ ኣቃሊሐን። ሃገራዊ ባንኪ ኢትዮጵያ ባንክታት ሃገር 20 ሚታዊት ካብ ዘለቅሕኦ ብዙሕ ገንዘብ ኣብ ነፍሲ ወከፍ ወርሒ ናብ ሃገራዊ ካዝና ከቐምጣ ዘገድድ ኣዋጅ ወፂኡ። እተን ባንክታት ናብ ሃገራዊ ባንኪ ኢትዮጵያ ከቐምጥኦ ዝግደዳ ዘለዋ ብዙሕ ገንዘብ ኣብ 5 ዓመታት ከም ዝምለሰለን እዩ እቲ ኣዋጅ ዝገልጽ። ወለድ ናይቲ ናብ ሃገራዊ ባንኪ ዘቐምጥኦ ብዙሕ ገንዘብ ድማ ኣብ ነፍሲ ወከፍ ዓመት ክወሃበን ምዃኑ ተሓቢሩ ኣሎ። እዚ ኣዋጅ እዚ ብዘይካ ንባንኪ ሃገራዊ ልምዓት ንካልኦት ኣብቲ ሃገር ዝርከባ ባንክታት ንኹለን ዝምልከት እዩ። ባንክታት ኢትዮጵያ ኣብ ዝሓለፈ ዓመት እውን 1 ሚታዊት ካብ ዘለቅሕኦ ብዙሕ ገንዘብ ናብ ባንኪ ሃገራዊ ልምዓት ከቐምጣ ክግደዳ ጸኒሐን እየን። እዘን ባንክታት ናብ ሃገራዊ ባንኪ ከረክብኦ ዝግደዳ ብዙሕ ገንዘብ ብድምር 21 ሚታዊት ክኸውን እንከሎ 7 ሚታዊት ድማ ውሕስነት ተባሂሉ ብመንግስቲ ስለ ዝተሓዝ ናይቲ ባንክታት ኢትዮጵያ ናብ ሚኒስትሪ ፋይናንስ ዘውሕዝኦ ብዙሕ ገንዘብ ብሓፈሻ 28 ሚታዊት ምዃኑ እዩ ተመልኪቱ። ካዝና ሃገራዊ ባንኪ ኢትዮጵያ ነቲ ሃገር ን2 ዋርሕ ናይ ደገ ሸመተ ንምክያድ ዘኽእል ኣሳት 1.6 ቢልዮን ጥራይ ተሪፍዎ ከም ዘሎ ኣህጉራዊ ማዕከን ገንዘብ ኣብ ዝሓለፈ ወርሒ ምግላጹ ይዝከር። መንግስቲ ኢትዮጵያ ባንክታት ሃገር ቀዳምነታት ዘድልዮ ተባሂሉ ንዝተዘርዘረ 40 ነገራት ንዘእቱ ነጋዶ ናይ ወጻኢ ባጤራ ከይህባ ዝግድብ ኣዋጅ ኣብ ዝሓለፈ 2 ቅነ ኣውፅኡ እዩ። ኣብ ሱዳን ካርቱም ዝመደበሩ መጻረይ ነዳዲ ካብ ንጥፈታቱ ከም ዝተሰናኸለ መርበባት ዜና ሓቢረን። እቲ መጻረይ ነዳዲ ኣብ ዝሓለፈ 2 መዓልታት ደው ዝበለሉ ምኽንያት ኣብ ዞባ ኮርዶፋን ዝርከብ ናብቲ ናይ ካርቱም መጻረይ ማእከል ነዳዲ ዝጭንጉዕ ሻምብቆታት መሰናኽል ስለ ዝበጽሐ እዩ። መንግስቲ ኣብ ልዕሊ እቲ ሻምብቆ ነዳዲ ዝተፈጥረ መሰናኽል ሽርሒ ክብል እኳ እንተጠቕሶ ብዝርዝር ግና ኣየነፀረን። እቲ ብሰንኪ ሽርሒ ንዝተወሰነ ሰዓታት ተቋሪጹ ነይሩ ዝበሎ መጻረይ ነዳዲ ኣብዚ እዋን እዚ ናብ ንቡር ስርሑ ተመሊሱ ከም ዘሎ እቲ መንግስቲ ፍሊጡ።
ናብ ማእከላት መጻረይ ዘራግብ ሻምብቆታት ነዳድውን ኣብ ሕማቅ ኩነታት ምህላውን ቁልጡፍ ጽገናን ተዘይተገይረሉ ኣብ ዝተወሰነ ግዜ ደው ክብል ከም ዝኽእልን ማሕበር ሰራሕተኛታት መጻረይ ነዳዲ ሱዳን ኣብ ማሕበራዊ ሚድያ ዝዘርግሑ መጠንቀቕታ ብምጥቃስ ራድዮ ዳባንጋ ቃሊሓ ብፍላይ ሰራሕተኛታት ናይቲ ኣብ ምዕራብ ኮርዶፋን ዝርከብ መጻረይ ነዳዲ ብ27 ጥቅምቲ ተቃውሞ ብምክያዶም ሻምብቆታት ተዓጽዩ ከም ዝነበረ እታ ሬድዮ ብተወሳኺ ሓቢራ መዓልታዊ 75,000 በርሚል ዘይተጻረይ ነዳዲ ካብ ደቡብ ሱዳን ናብ ማእከላት መጻረይ ሱዳን ብሻምብቆታት ይውሕዝ እቲ 7,000 በርሚል ካብኡ ናብ ዞባ ምዕራብ ኮርዶፋን ዝጭንጓዕ እዩ ዜና ኣብዚ ይፍጸም ሬድዮ ኤረና ሬድዮ ኤረና ካብ ከተማ ፓሪስ ዝመሓላለፍ ብኤርትራውያን ጋዜጠኛታት ዝዳሎ ነፃ ሬድዮ እዩ